شالوم شالوم ኤርትራውያን ኣሕዋተይ ኢትዮጵያውያን ተጋሩ ኩልኩም ከመይ ኣለኹም? ኩሉ ሰላም? ኣነ እግዚአብሔር ይመስገን ደሓነ ብሩኻት ኣሕዋተይ ሎማዓንቲ እንታይ ክብል ኣትየ መሲልኩም በቃ ላይፍ ኣቴስ ከኸፍት ኣይከኣልኩን ዘለኹ ኣብ ዩቱብ ማለት እዩ እንታይ እዩ ሒዙ ዘሎ ኣይደኖ ፎሎወር ድዩ ኮፒ ሊንክ ድዩ እንታይ ኣነ ብዙሕ ከኣፍልጦ የብለይን ግን ኮሚታት ይመስለኒ ብሩኻት ዘርኢ በጀኹም በቁርብ ማሲ የማና ኢትኩም ሃብና የማና ኢትኩም የማና ኢት ሰው ኩሉ ሻዕን ጽቡቃት መርሕ ማለት እዩ ያ ስለዚ ብሩኻት ኣሕዋተይ ብዝተረፈ ብጣዕሚ ብሃንቀውታ ክጽበየኩም እየ ማለት እዩ ብሃንቀውታ ክጽበየኩም እየ የማና ኢትኩም ክትብኒ ኮፒ ሊንክ ብኩሉ በቃ ክትዕብይ ዋዛ ዩቱበይ ይላወቦ ማለት እዩ ብሩኻት ዘርኢ ንስኻትኩም ብሩኻት ኢኹም ተባረኹ